መቸም ዶናልድ ትራምፕ ኣብ 2025 ካብ ዝምረፅ ኣትሒዙ ክሳብ ሎማዓንቲ ዳርጋ ማእለያ ዘይበሃል ተኣምራት ዲና ክንብሎ ዋላ ማእለያ ዘይብሉ ጫውጫው ኣቢልዋ ኣሎ ንዓለምና ማለት እዩ። ምስ ካናዳ ሪኢኹም ኣለኹም ኣብ ድቕ ዝበለ ናይ ስነ ኣእምሮኣውን ናይ ቁጠባውን ኲናት ኣትዩ ኣሎ። ምስ ሜክሲኮ፣ ምስ ቻይና፣ ኮታ ምስ ኩለን ዓለማት ኣትዩ ኣሎ ማለት እዩ። So ክንደይ ሰባት ኢና ኸ ነዚ ነገር እዚ ንርድኦ? ተረፍ እንታይ ክብል ሰሚዐዮ ሓንቲ ግዜ ካብ ኢንተርቪው ናቱ፣ ዝፈትዋ ቃል ናይ ላይብረሪ ሲ ተረፍ ትብል እያ ማለት እዩ። ዋላ ካብታ ፍቕሪ ትብል ቃልሲ እታ ተረፍ ትብል ቃልሲ ኣዝየ ዝፈትዋ ይብል ነይሩ ማለት እዩ። ግን ስለምንታይ ዝፈትዋ ወይ እንታይ ክተረፍ ንዓይ ንዓኹም ከ እንታይ ዘሰነቃ? መቸም ብዙሓት ሰባት ክንዲ ምንታይ ይርድእዎ ዝብል ግምት ኣዝዩ ውሑድ ርድኢት ከም ዘለዎም ብዛዕባ ተረፍ እየ ዝፈልጥ ማለት እዩ። እንታይ ተረፍ እቲ መሰረታዊ ብሕፅር ዝበለ ብቕልል ዝበለ ክንሪኦ ኢና። And then ካብኡ ሓሊፍና ኸ ንዓይ ንዓኹም እንታይ ኣፌክት ዝገብረና? ኣብ ካናዳ እንታይ ኣጋጢሙ ዘሎ? ምስ ካናዳ ዘሎ ነገራት ከመይ ገይሩ እዩ ኣብኡ በፂሑ ዘሎ ዝብል ክንርኢ ኢና። ብዓብዩ እውን ኣብ ኣውሮጳ ሃሉ፣ ኣብ ካናዳ ሃሉ፣ ኣብ ኣሜሪካ ሃሉ እዚ ነገር እዚ ክንርድኦን ክንፈልጦን I think ኣዝዩ ኣዝዩ ኣገዳሲ ማለት እዩ። ምክንያቱ ስነ ኣእምሮኣውን ቁጠባውን ሃስያ ከውርደልና ዝኽእል ስለ ዝኾነ ማለት። ስለዚ ነዚአን ክሊር ክንገብረን ኢና ኣብዚኣ ቪድዮ እዚኣ። ክሳብ መወዳእታ ትከታተሉኒ ብኽብሪ ዕድመኩም። ሰናይ ምክታል። ሰላምታ ይረስዓኹም ክቡራት ተኸታተልቲ ናይ ኤሪ ኢንቨስቲንግ፣ ኣብ ዘለኹሞ ሰላም ቆይናኹም ክትኮኑ ተስፋ ይገብር። ሎማዓንቲ ከም ዝበልክዎ ኣብቲ ኣርእስቲ ብዛዕባ ተረፍ ኢና ክንዛረብ ማለት እዩ። እዚ ማለት ከዓ ብዛዕባ ቁጠባ ኢና ክንዛረብ ማለት እዩ። ቁጠባ ሓደ ካብቲ ኣዝዩ ኣገዳሲ፣ መቸም ኣብዚ ዓለም ኣብዚ ግዜ እዚ ሚሳኤል ምድርባይ ዳርጋ ተገዲፉ፣ እንታይ ደኣ ብቁጠባ ጥራይ ኮይኑ ዘሎ ማለት እዩ። ቀዲመ ክዛረቦ ዝደሊ ግን ኣነ ንስኹም ቁጠባ ናብ ከመይ ደረጃ እዩ ዘሎ ማለት እዩ። ብፍላይ ኣብ ዝሓለፈ ግዜ ብዘይ ርድኢት ኣፕሊኬሽን ኣውሪድኩም ኢንቨስትመንት ዝገበርኩም ሰባት ብዙሓት ሰባት ትድውሉ ኢኹም። ብዙሓት ሰባት ማእከለ ከምዚ ኮይነ ወዲቑ፣ ከምዚ ኮይኑ፣ ከምዚ ኮይኑ ትብሉ። ቅድሚ ዝምግጣሙ ግን ብገንዘብ ፃወታ የለ። ኣቐዲምና ተማሂርና ተረዲእና ኢንቨስትመንት ክንገብር ኣለና ማለት እዩ። ኢንቨስትመንት እንገብሮ ገንዘብና እንድሕር ብግቡእ ኢንቨስት ዘይገርናዮ ግድን እዩ ክወድቕ ማለት። ስለዚ ኤሪ ኢንቨስቲንግ ድማ ኩሉ ግዜ ከም ኩሉ ግዜ ልዕሊ 7800 ሰባት ዝተማሃሩ ኣካዳሚ ኣለና። ብፍላይ ኣብ ሰዓት እዚ ልዕሊ 45 ቪድዮታት ከምኡ እውን ኣዝዩ ንፁርነት ዘለዎ ከምኡ ከዓ ብቐሊል ክትርድኣሉ ትኽእል ኣገባብ ተሰሪሑ ስለ ዘሎ ኮርስ ወይ ድማ ንኤሪ ኢንቨስቲንግ ኣቲኹም ኣብታ ቀዳመይቲ ዘላ ሊንክ እንድሕር ኣቲኹም ብዛዕባ ወፍሪ እንታይ እዩ፣ ቅድሚ ወፍሪ ምግባርካ እንታይ ክትገብር ኣለካ፣ ከመይ ጌርካ ስትራቴጂ ናትካ ትሃንፅ ከም ዘለካ ዝብሉ ማእለያ ዘይብሉ ስትራቴጂ ከተውፅኡ ኢኹም ማለት እዩ። ኣብ መወዳእታ ርግፀኛ ሽዑ ኣብ ከምዚ ዓይነት ቁጠባ ኣብ ዘጋጥመሉ ግዜ፣ ናውፂ ኣብ ዘጋጥመሉ ግዜ ዕዉታት ኮይንና ከም ንወፅእ ማለት። ስለዚ ኣብ ተመኩረይ ኣብ 2020 ኣብ ናይ ኮሮና ቫይረስ ገንዘበይ ኣዋፊረ ብዓይነይ ዝረኣኽዎ ነገር ነይሩ። ሕጂ እውን ንሪኦ ኣለኹ። ኣብ ዝሓለፈ ዋርሓት እውን ርእየ ነይረ ማለት። ስለዚ ንዓኹም እዚ ዓብዪ ህያብ ክኾነኩም ስለ ዝኽእል ኣብቲ ቀዳመይቲ ሊንክ ኣቲኹም ብዛዕባ ኢንቨስትመንት፣ ብዛዕባ ወፍሪ፣ ብዛዕባ ቤዚክ ፋይናንስ ክትመሃሩ ንኩላኹም ዕድመኩም ማለት እዩ። So ቀፂልና let's get back ናብቲ ፖይንት ናትና ማለት እዩ። እንታይ ተረፍ? ቅድሚ እንታይ ተረፍ ምባልና ኣብ ካናዳስ እንታይ ኣጋጢሙ እንተልኩምኒ ክንሪኦ ንኽእል ኢና ማለት እዩ። ንኣብነት ኣብ ዝሓለፈ ዓመት ኣብ መወዳእታ ዓመታት ኣብ መወዳእታ ናይ ወርሒ ናይ ታሕሳስ 2024 ማለት እዩ፣ ጃስቲን ትሩዶ ወይ ድማ ፕራይም ሚኒስተር ናይ ካናዳ ዝነበረ ኣዝዩ ተጸሊኡ ናይ ዝሓለፈ 9 ዓመት መሪሕነት ዝኸደሉ መገዲ ወይ ድማ ንካናዳ ኣዝዩ ኣብ ዘይወፅእ ናይ ቁጠባዊ ደልሃመት ስለ ዘእተዋ ህዝቢ ካናዳ ዳርጋ ዒቕ ኢልዎ ማለት እዩ። ከም ዝረኣኹምዎ ስራሕ ድዩ እዚ ናይ ሃውሲንግ ገዛ ክትረክብ ኣብ ካናዳ ኣዝዩ ኣሸጋሪ ኮይኑ፣ ስራሕ ክትረክብ ኣዝዩ ኣሸጋሪ ኮይኑ፣ ኩሉ ነገራት እዚ ዳርጋ ኣብ ርእሲ ጃስቲን ትሩዶ እዩ ዝወርድ እንተኢልኩም ኣብ ምግናን ኣይኮነን ማለት እዩ። ምክንያቱ ካናዳ is like ሓንቲ ካብተን ዝሃብተማ ሃገራት እየን። ብዓይኒ ሪሶርስ ወይ ድማ ብሪሶርስ ክንሪኣ ከለና ካብተን ዝሃብተማ ሃገራት እያ ማለት እዩ። እንተኾነ ግን ምሕደራ ግን ኣዝዩ ድኹም ምሕደራ ስለ ዝጸንሓ ኣብቲ ዝሓመቐ ወዲቓ ጸኒሓ ማለት እዩ። እሱ ከይኣክል ኣብ 2024 መወዳእታ ኩሉ እቲ ፓርላመንት ንጃስቲን ትሩዶ ከም ዘይደለዮ ምስ ሓበረ ናን ኮንፊደንስ ቮት ከድምፁ ኣብ እናተቃረቡ ከሎ፣ እዚ ማለት ከዓ ክልተ ኣብቲ ፕራይም ሚኒስተር ኣብቲ ፓርላመንት ዘለዉ እንድሕር ክልቲኦም ፓርቲ ንኣብነት ኮንዘርቫቲቭ ኣድሚፆም ነይሮም ኦልሬዲ በዚ ክንምራሕ ብቕዓት ከም ዘይብሉ ኢሎም ማለት እዩ። NDP ከዓ ምናልባት ክሳብ ወርሒ 1 ይፅበ ነይሩ እምበር ድሕሪ ወርሒ 1 ከድምፅ ምዃኑ ይሓቢሩ ነይሩ ማለት እዩ። ሊበራል ፓርቲ ነዚ ስለ ዝተረድኡ እንታይ ገይሮም? ምክንያቱ እንድሕር ፀኒሑ ጃስቲን ትሩዶ ግድነት እንታይ ክኸውን እዩ? ኢሌክሽን ክበሃል እዩ ወይ ድማ ምርጫ ክበሃል ማለት እዩ። ንሱ ከየጋጥም ተባሂሉ እንታይ ገይሩ? ጎሪሖም እቶም ሊበራል ጎሪሖም እንታይ ተባሂሎም? ቀዲሞም ንጃስቲን ትሩዶ ሪዛይን ገይሮሞ ማለት እዩ። ሪዛይን ምስ ገበሩ ዕድል ነይርዎም ሽዑ ን3 ወርሒ እንታይ ክገብሩ? ሓድሽ ፕራይም ሚኒስተር ክሃንፁ ክሰርሑ ማለት እዩ። So ከም ውፅኢቱ ከዓ ምርጫ ኣብዚ ጃንዋሪ ከጋጥም ዝግብኦ ዝነበረ ነቲ ምርጫ ስኪፕ ተገይሩ ማለት እዩ። ፓርላመንት ተዓፅዩ ነይሩ። እንድሕር ፕራይም ሚኒስተር እንድሕር ሪዛይን ገይሩ ኦፍ ኮርስ ፓርላመንት እንታይ እዩ? ይዕፀ እዩ። ስለዚ ተዓፅዩ ነይሩ ክሳብ መዓስ? ክሳብ ፕራይም ሚኒስተር ዝመፅእ ማለት እዩ። ካሊእ ፕራይም ሚኒስተር ክሳብ ዝመርፁ ከዓ ክሳብ ማርች ዕድል ሃቡና ኢሎም ነይሮም ማለት እዩ። ስለዚ ክሳብ ማርች ከዓ ዕድል ስለ ዝወሰዱ ክሳብ ወርሒ 3፣ ኣብ ዝሓለፈ ወርሒ 3 እንታይ ገይሮም? ሊበራል ናቶም ካብ ፓርቲ ናቶም ሓደ መራሒ ዝኾኖ መሪፆም ማለት እዩ። እዚ ሕጂ ከም ዝረኣኹሞ ማርክ ካርኒ ተባሂሉ ይፅዋዕ፣ ምስ ክርስቲያን ፍሬላንስ ከምኡ ምስ ካልኦት ዝነበሩ ተወዳዲሩ ሓሊፎም። እዚ ክብል ከለኹ ግን ህዝቢ ካናዳ ኣይኮነን መሪፅዎ ነዚ ሰብ እዚ፣ ነዚ ፕራይም ሚኒስተር ህዝቢ ካናዳ ኣይኮነን መሪፅዎ። መን ዳ እንተልኩምኒ እቶም ሊበራል ፓርቲ እዮም መሪፆሞ ማለት እዩ። ምክንያቱ ንምንታይ ቅይርዎ ስለ ዘለዎ፣ ክትክእዎ ስለ ዘለዎ ማለት እዩ። ስለዚ ንጃስቲን ትሩዶ ተኪእዎ መፅዩ ማለት እዩ። እዚ ከዓ ስቲል ማርክ ካርኒ ኣብቲ ፅፍሒ ናይ ስራሕ ዝፀንሐ ስለ ዝኾነ ስቲል ክሕድሶ ይክእልን እዩ። ምስ ጃስቲን ትሩዶ ዕሩኽ ኮይኖም ክሰርሑ ስለ ዝፀንሑ ማለት እዩ። ሓደ ካብቲ ቀንዲ ኣሳሳይ ናቱ ወይ ድማ ሓጋዚኡ ስለ ዝፀንሐ ማለት እዩ። ሶ እዚ እናጋጠመ ከሎ በቲ ከዓ ኣሜሪካ እንታይ ገይራ? ኣሜሪካ ከዓ ፕሬዚደንት መሪፃ ማለት እዩ። ሶ ፕሬዚደንት እናመፀ ከሎ ኣብ ካናዳ ገና ፕራይም ሚኒስተር ሓደ ዊክ ሪዛይን ዝገበረ ፕራይም ሚኒስተር ከለዋ ወይ ድማ ኢዱ ዝሃበ ወይ ድማ ወሪዱ ከሎ እሱ እናወረደ ከሎ ዝመፀ ኮታስ ኣብ ዘይተረጋግአ ቦታ ከለት ከምኡ ከዓ በዚ ኣሜሪካ ከዓ እንታይ ገይራ? ተሪፍ ክንገብር ኢና እናበለ ከዓ ነውፂ ይገርሎም ማለት እዩ። ነውፂ ምስ ገበረሎም ጃስቲን ትሩዶ እንታይ ይገብር ነይሩ? ሪስፖንድ ይገብር ነይሩ፣ ይምልስ ነይሩ ማለት እዩ። እቲ ከዓ ከምዚ ክንገብር ኢና፣ 25 ተሪፍ ኣብ ከምዚ ክንገብረልኩም ኢና፣ ንክንድዚ ከምዚ እንድሕር ዘይገርኩም ተባሂሉ እንታይ ገይሩ? ነውፂ ይገብረሎም ነይሩ ማለት እዩ። ምክንያቱ ንምንታይ እዚ እንተልኩም ሓደ ፀኒሕና ንሪኦ ኢና ንምንታይ ተሪፍ ከም ዝጥቀም ማለት እዩ። ከምዚ እናተባሃለ ከሎ ሕጂ ኣብ መወዳእታ ኣብ ዝሓለፈ ሰሙን ማርክ ካርኒ ኒው ፕራይም ሚኒስተር ናይ ካናዳ ኮይኑ ተመሪፁ ኣሎ ማለት እዩ። ሕጂ ብኸመይ ከም ዘብሎ ክንሪኦ ኢና። ሓደ ካብቲ ብዙሕ ፖሊሲታት ክዛረብ ፀኒሑ፣ ግን ከዓ ኣዝዩ ኣርባሒ ዘይኮነ ፖሊሲታት ከዓ ክዛረብ ፀኒሑ ኣሎ ማለት እዩ። ሶ ከምዚ ኢሉ ከሎ ናይ ካናዳ በዚ ከዓ መንግስቲ ኣሜሪካ ይህድዶምን ከምኡ እውን የካላበቶምን የፈራርሖምን ፀኒሑ ማለት እዩ። ሕጂ ብዝመፅእ እንታይ እዩ? እንታይ ማለት እዩ ተሪፍ? ወይ ስለምንታይ ሃገራት ተሪፍ ዝብላ ክንርድኦ ክንክእል ኣለና። ተሪፍ ሲ ዶናልድ ትራምፕ ንምንታይ ዝጥቀመሉ? መቸም ኣብዚ ናይ ትሬድ ዎር ወይ ድማ ቁጠባውን ስነ ኣእምራውን ኩናት ዘለዋ ዓለም ክልተ ቀንዲ ኣገደስቲ ኣለዋ። ሓንቲ ሃገር ክትጥቀመለን ትኽእል ወይ ድማ ንፀላእታ ወይ ተወዳደርቲ ናታ ከተውድቐን ኣብ ትደልየሉ ግዜ ክልተ ቁጠባዊ ሪሶርስ ዘለዋ ማለት እዩ። እሰን ከዓ እንታይ እንተልኩምኒ ሳንክሽን ኤንድ ተሪፍ። ሳንክሽን ኩላትና ርኢና ኢና። እገዳ ንበዓል ኤርትራ፣ ንበዓል ኢራን ማእለያ ዘይብለን መንግስቲ ኣሜሪካ እገዳ እናገበረ ንብዙሓት ሃገራት ካብ ቁጠባዊ ኣደስኪልዎን እዩ ማለት እዩ። ሳንክሽን ብዙሕ ክሰርሕ ፀኒሑ ማለት እዩ። ሕጂ ንበዓል ካናዳ ሳንክሽን ክትገብረለን ኣዝዩ ኢሰብኣዊ ክበሃል እዩ ወይ ድማ ካብቲ G7 ዝበሃል ሃገራት ስለዝኾና ክገብረለን ኣይክእልን ማለት እዩ። ሕጂ ዶናልድ ትራምፕ ንበዓል ኢራን ድሕር ኮይኑ ፀገም የብሉ፣ ሳንክሽን እናገበረ ተሪፍ ከማን ኣየድልዮን፣ ሳንክሽን እናገበረ ጥራይ ክሕዘን ይኽእል እዩ። ንበዓል ካናዳ ክሕዘለን ዝኽእል ግን ቁጠባዊ ኩናት ክገብር ዝኽእል እዚ እንታይ እዩ? ተሪፍ ክጥቀም ኣለዎ ማለት እዩ። እንታይ ማለት እዩ ከ ተሪፍ ተልኩምኒ? ብሕፅር ዝበለ ክርዳእኩም እየ። ንብል ንምሳሌ ንስኻ ኣካውንታንት ኢኻ፣ ኣነ ከዓ ድኳን ናይ እንዳ ሽሮ ዶ እንዳ በርበረ ኣለኒ ንበል። ሶ ንስኻ ከም ኣካውንታንት ኮይንካ ኩሎም ክላይንት ናትካ ወይ ድማ ዓማዊል ናትካ ዘዝመፁ ሄይ ኪዱ ናብ ማእከለ ግዝኡ ኢልካ ንኣብነት ንሰማማዕ፣ ሄይ ማእከለ ኣነ ድኳን ኣለኒ እዚኣ፣ ንስኻ ከዓ ኣነ ኣካውንታንት እየ፣ ንስኻ ከዓ ድኳን ኣለካ ኣብዚኣ፣ እወ ስለዚ ዋይ ናት ዘዝመፃኒ ክላይንት ዘይሰደልካ፣ ንስኻ ደድመፀካ ዘይትሰደለይ ንበሃል፣ እሺ ክንበሃል ኢና። ንስኻ ቀዳመይቲ ወርሒ ሓሙሽተ ትሰደለይ፣ ኣነ ከዓ ሓደ ይሰደልካ። ድሕሪ ዓመት ምስ ረኣና በብሓሙሽተ ሰደለይ ፀኒሕካ 60 ሰዲድካለይ፣ ኣነ ከዓ ሓሙሽተ ሰባት ጥራይ፣ 12 ሰባት ጥራይ ሰደልካ። ሕጂ ርአዮ፣ 60 ሰባት ሰዲድካለይ፣ ዓማዊል ናትካ ናባይ መፂኦም ገዚኦም ኣለዉ። ኣነ ከዓ 12 ሰባት ጥራይ ሰዲደልካ። ሕጂ መወዳእታ ንስኻ እንታይ ትብል? ሆልድ ኦን፣ ዋ ማእኸለ ኣነ ክንዲ ሰባት ሰደልካ ኣለኹ ሲ ከመይ ጌርካ 12 ሰባት ጥራይ ሰደለይ? ወይ ኮሚሽን ክፈለኒ ወይ ከዓ 12 ሰባት ሰደደለይ ክትብለኒ ኢኻ ማለት እዩ። ራይት? መቸም ከምኣ ዘይብል ሰብ ኣይክህሉን እዩ። ሶ ተሪፍ ማለት ካብ ሕፅር ዝበለ ሳርፕላስ ወይ ድማ ደፊሲት ተባሂሉ ይፅዋዕ ማለት እዩ። ሳርፕላስ ክበሃል ከሎ እዚ እንታይ እዩ? ኤክስትራ ክላይንት እንድሕር ሂብካኒ ወይ ድማ ካስተመር እንድሕር ሂብካኒ፣ እዚ ማለት ወይ ድማ ብዙሓት ተገልገልቲ ወይ ድማ ዓሚል ሰዲድካለይ ሳርፕላስ ጌርካ ኣለኻ ማለት እዩ። እንድሕር ኣጉዲልካ ከዓ ደፊሲት ጌርካ ኣለኻ ማለት እዩ። እዚ ማለት ሕጂ ኣሜሪካን ካናዳን ከመይ ፀኒሕና ከምዚ እንተልኩምኒ ኣዝዩ ኣዝዩ ኣብ ዘገርም እዩ። ሓቆም እዮም ከምኡ ክሳብ ዝብሉ ኢኻ ትገብር ማለት እዩ። ምክንያቱ ንምንታይ እንተልኩምኒ ካናዳ ኤክስፖርት ትገብሮ ወይ ድማ ትሰዶ ሰነዳት ኩሉ ዳርጋ ናብ ኣሜሪካ እያ ትሰዶ እንተበልና ምግናን ኣይኮነን ማለት እዩ። ምክንያቱ ዘይተፃረየ ኦይል፣ ማኪናታት፣ ፔትሮሊየም ጋዝ፣ ከምኡ ማእለያ ዘይብሉ ሞተር ቬሂክል፣ ኣዝዩ ኣገደሲ ዝኾነ ናይ ኤሌክትሪክ ነገራት ናብ ኣሜሪካ ትሰድድ እያ ማለት እዩ። እዚ ክሰድድ ከላ ከባቢ ኣብ 2024 ጥራይሲ ከባቢ 412.7 ቢልዮን ዶላር ሰደድ ገይራ ናብ ኣሜሪካ ማለት እዩ። እዚ ማለት ካናዳ ካብዚ ትሰዶ ስለ ዘላ እቲ ኩሉ ነገራት ኣብዚ ካናዳ ስለ ዝስራሕ ዘሎ መቸም ካምፓኒታት ኣብዚ ዓዲ እንድሕር ዝሰርሓ ኣለዋ ኮይነን ህዝቢ ክሰርሕ እዩ። ህዝቢ እንድሕር ሰሪሑ እቲ ኢኮኖሚ ወይ ድማ እቲ ቁጠባ እንታይ ይገብር እዩ? ራን ክገብር ማለት። ስለዚ ካናዳ እንታይ ትገብር ነይራ? ፅቡቅ ትኸይድ ነይራ ማለት። 400 ገለን ቢልዮን ዶላር ሰዲዳቶ። እዚ ማለት 80 ሚእታዊት ኣቲ ሰደድ ናይ ካናዳ ናበይ ስደድ ፀኒሑ እንትልኩምኒ ናብ ኣሜሪካ ክስደድ ፀኒሑ ማለት እዩ። ኣሜሪካ ኸ ናብ ካናዳ ክንደይ ትሰድድ እንድሕር ኢልኩምኒ ከባቢ 269 ቢልዮን፣ ኣብ 2023 269 ቢልዮን ዶላር ወይ ድማ ናይ ቢልዮን ዶላር ዘለዎ ንብረት ሰዲዳ ማለት እዩ። ሕጂ ካናዳ 80 ሚእታዊት ትሰድድ ናብ ኣሜሪካ፣ ካብ ኣሜሪካ ኸ 50 ሚእታዊት ትገዝእ። ኣሜሪካ ግን 269 ቢልዮን ዶላር ክትሰድ ከላ ካብ 10% ኣይሓልፍን እዩ። እዚ ማለት ቁሩብ እያ ናብ ካናዳ ትሰድ፣ ናብ ካልኦት ዓለማት ትሰዶ ከዓ ማእለያ ዘይብሉ ኣሎ ማለት እዩ። ካናዳ ግን ሕሉባ ንፁፋ ናብ ኣሜሪካ ትሰደን ዳርጋ ሕሉባ ንፁፋ፣ ዳርጋ ፍርቂ ናይ ሕሉባ ንፁፋ ከዓ ካብ ኣሜሪካ ተምፅኦ ፀኒሓ። ብካልእ ኣዘራርባ ካናዳ ኩሉ ክትሸጦ ትገብሮ ዝፀንሐት ኣብ ዕዳጋ ጥኑሳት እያ ክትሸጦ ፀኒሓ ማለት እዩ። ንኣብነት ካናዳ ኣብ ዓለም ሳልሰይቲ ገለ እያ ትስራዕ ብነዳዲ ማለት እዩ። ሳልሰይቲ እንድሕር ትስራዕ ኮይና ንምንታይ ናብ ኣሜሪካ ጥራይ ትሸጦ ፀኒሓ እንተኢልኩምኒ፣ ምክንያቱ መፃረይ ናይ ነዳዲ ክትፈጥር ስለ ዘይከኣለት ማለት እዩ። ጃስትን ትሩዶ ሓደ ካብቲ ዝዓበየ ፋልት ዝገበሮ ወይ ድማ ሊበራል ፓርቲ ዝገበሮ ኣብዚ ዝሓለፈ 9 ዓመት ኣብ ክንዲ ናቶም መፃረይ ነዳዲ ገይሮም ነዳዲ ናብ ዓለም ሙሉእ ሰዲዶም ምስ ዓለም ሙሉእ ኣብ ክንዲ ዝተሓባበሩ፣ ኢንፋክት ንበዓል ቻይና ንገለመለ ኣጊዶም ኩሉ ነገር ምስ ኣሜሪካ ጥራይ ከብሉ ፀኒሖም ማለት እዩ። ኣሜሪካ ከዓ እንታይ ትገብር ፀኒሓ? ከምቲ ዓንተይ ዝበልክዋ፣ ሄይ ማእከለ ክሰደልካ ፀኒሐ ኣለኹ፣ ክንድዚ ንሕና ንሰደልኩም ኣለና፣ ንስኹም ግን ውሑዳት ትሰድዱ ኣለኹም፣ ወይ ስደዱና ብዙሓት ዓማዊል ከምቲ ዓንተይ ዝበልክዋ ኣብነት ዘምፀናዮ፣ ወይ ከዓ ኮሚሽን ቴረፍ ትብል ቃል ኮሚሽን 25% ከነኽፍለኩም ኢና ብሎ ማለት እዩ። ሕጂ ከመይ እያ ትሰርሕ ብልክዕ እንድሕር ኢልኩም ንበል ንምሳሌ ሓንቲ ማኪና ንኣብነት ካናዳ እንድሕር 412 ቢልዮን ዶላር ትሰድድ እንድሕር ኣለኸና፣ ገንዘብ ኣይኮነን ትሰድድ መቸም፣ ንብረት እያ ትሰድድ። እቲ ንብረት ናብ ገንዘብ ዝልወጥ ዘሎ። ንኣብነት ብ10,000 ዶላር እንድሕር ቶዮታ ማኪና እንድሕር ትሸጥ ኣላ፣ ትሸጥ ከይና ካብ ካናዳ ናብ ኣሜሪካ፣ ኣብ ኣሜሪካ 25% ቴረፍ እንድሕር ተገይርላ 2500 ዶላር ትውስኻ። እዚ ማለት 12,500 ዶላር ክትሽየጥ እታ ማኪና። ሕጂ ረእዩ፣ ኣብ ኣሜሪካ ትስራሕ ቶዮታ፣ the same ሆንዳ ወይ ድማ ቶዮታ እንድሕር ብ10,000 ዶላር ትሽየጥ ኣላ ኮይና፣ እቲ ህዝቢ ናይ መን ማኪና ክገዝእ እዩ? ነቲ 12,500 ካብ ካናዳ ዝመፀት ዝገዝእ ወላ ነቲ ካብ ኣሜሪካ ተሰርሐት ይገዝእ? ኦፍ ኮርስ ነቲ ኣብ ኣሜሪካ ተሰርሐት ገዝእ። ምክንያቱ ንምንታይ? ሕስር ስለ ዝኾነ። ሽዑ ካናዳ ናብ ኣሜሪካ ምስዳድ እንታይ ክትገብሮ እያ? ተገዲዳ ደው ከተብላ እያ ምስዳድ ማለት እዩ። ደው ምስ ኣበለቶ ኣብ ካናዳ ዘለዋ ካምፓኒታት ስራሕ ደው ከብላ እየን፣ ሰራሕተኛታት ክሰጉጋ እየን። ሰራሕተኛታት ምስ ሰጎጋ እንታይ ክገብር? ሸቕሊ ኣልቦ ከጋጥም ማለት እዩ። ሸቕሊ ኣልቦ እንድሕር ኣጋጢሙ እቲ ሃገር ኮላፕስ ክትገብር እያ ማለት እዩ። ስለዚ ቴረፍ ኤንድ ሳንክሽን ወይ ድማ እገዳን፣ I don't know exactly እንታይ ኢና ክንብላ ብትግርኛ፣ እንድሕር ስማ ትፈልጥዋ ኮንኩም እቲኣ ቴረፍ ትብል ቃል እንድሕር ፅሒፍኩምለይ ኣብ ኮመንት would be good፣ ግን ብእንግሊሽ እታ ቴረፍ ትብል ደፊሲት ኤንድ ሰርፕላስ እዩ ዝኾኑ ዘሎ ማለት እዩ። ስለዚ ቁጠባ ክትሸጥ ከለኻ ወይ ድማ ሰደድ ክትገብር ከለኻ እንድሕር ብዙሕ ትሰድድ ኮንካ ብዙሕ ኢኻ ክትገዝእ ኣለካ ማለት እዩ። ኣሜሪካ ሕጂ እንታይ ትብል ዘላ መሲልኩም? ከባቢ 1 ትሪልዮን ዶላር ዝያዳ ካብቶም ትሰደሎም ሃገራት ንላዕሊ ትቕበል ኣላ። ካብ በዓል ጀርመን፣ ቻይና፣ ኢንድያ፣ ካናዳ፣ ሜክሲኮ፣ you name it፣ ካብዚኦም ኩለን ማለት። ሕጂ እንታይ ትብል ዘላ? Hold on, hold on፣ ከምኡ ዝበሃል የለን። ወይ ኮሚሽን ሃቡና ወይ ድማ ዝበልናኩም ስምዑ ወይ ከዓ ንብረትና ግዝኡ ይብሉ ኣሎ ማለት እዩ። ንኣብነት ኣብ ካናዳ እንድሕር መፂኹም ባንክታት ናይ ካናዳ ኣብ ኣሜሪካ ይሰርሓ። ንኣብነት TD ባንክ ዝበሃል ኣሎ ወይ ድማ ቶሮንቶ ዶሚኒየን ባንክ ኣሎ፣ ኣብ ኣሜሪካ ይሰርሕ። ዝኾነ ዳርጋ መብዛሕትአን ባንክታት ናይ ኣሜሪካ ኣብ ካናዳ መፅአን ኣይሰርሓን፣ ኣይፍቀደንን እዩ። ምክንያቱ ካናዳ እንታይ ትገብር ኣሎ? ነዚ ሎካል ነዚ ናታ ቢዝነስ ክትሕልዎ ክትክእል ኣለዋ ማለት እዩ። ስለዚ ዶናልድ ትራምፕ ከዓ ነዚ ይፃወት ዘሎ፣ ወይ ካምፓኒታት ናትና ከም ድላየን ኣብዚ ስራሕ መፅአን ከም ድላየን ይወሃበን። ባይ ዘ ወይ እዚ ቴረፍ ማእለያ ዘይብሉ ካምፓኒታት ቴረፍ ኣለዎን ኦልሬዲ ኣብ ካናዳ ኣብ ኣሜሪካን ማለት እዩ። ዘሎ ዘረባ ግን ሕጂ ብዓንዲ ርእሳ ዶናልድ ትራምፕ ካብታ ላዕሊ መፅኡ ደው ስለ ዘበላ ጥራይ ማለት እዩ። ስለዚ እዚ እቲ ቤዚክ ቴረፍ ማለት እዩ። ኣይ ሆፕ ተረዳእትኩም ከም ተስፋ ይገብር ማለት እዩ። እሞ ማእከለ እዚ ቴረፍ ትብሎ ዘለኻ ኣብ ካናዳ፣ ኣብ ኣሜሪካ፣ ኣብ ኣውሮጳ ኩሉስ ንዓይ ንዓኻንስ እንታይ ክሃስየና? ባይ ዘ ወይ ቅድሚ እንታይ ክሃስየና ወይ ድማ ከመይ ገና ንከላኸሎ ቅድሚ ምርኣይና እዚኣ ቪድዮ እንድሕር ፈቲኹማ ፕሊስ ሓንቲ ደቂቕ ወሲድኩም ናብ ብዙሓት ሰባት ሸር በልዎ። ሰባት ብዛዕባ ቁጠባ ክርድኡ ክኽእሉ ኣለዎም። ቁጠባ እንድሕር ዘይተረዲኡ ኣብዚ ዓለም እዚ ሕጂ መቸም ዋላ ጽባሕ ንግሆ እቲኣ ናትና ንብላ ሃገር ክንምስርትን ወይ ድማ ናብኣ ክንምለስ እንድሕር ኮይና ብዛዕባ ቁጠባ ኢና ክንዛረብ። ቁጠባ ዘይብሉስ፣ ቁጠባ እንድሕር ዘየለ ወላ ሓንቲ የለን። Everything is about ቁጠባ እዩ። ኩሉ ነገር ብዛዕባ ቁጠባ እዩ። ቁጠባ ዘይብሉ ይስደድ፣ ቁጠባ ዘይብሉ ይጠሚ፣ ቁጠባ እንድሕር ዘይብልካ ትንብርከኽ፣ ቁጠባ ኤቭሪቲንግ እዩ። ኣብዚ ሰዓት እዚ ሚሳኤል ምድርባይ ዳርጋ የልቦን ማለት እዩ። ኩሉ ብቁጠባ ጥራይ ኢኻ ትፃወት ማለት እዩ። ኦኬ፣ ስለዚ ፕሊስ ሓንቲ ደቂቕ ውሰዱ፣ ሸር ግበርዋ። ናተይ መልእኽቲ ከዓ ናብ ኩሉ ሰብ በፅሕ። እቲ ዕላማ ከዓ እንታይ? ኩሉ ሰብ ንቕሓትን ኣተኩሮን ኣብ ፋይናንስን ክህልዎ ምግባር ማለት እዩ። ኦኬ፣ ስለዚ እንታይ ክሃስየና ዝኽእል እሞ፣ እንታይ ቀዳማይ ነገር እንታይ ሃስያ ሳዕቤን ከምፅእ ይኽእል እንተኢልኩምኒ፣ ሶ ኣብ ካናዳ ዘለና ብፍላይ እንድሕር ቴሪፍ እንድሕር ኩሉ ነገራት ኢምፕሊመንት ገይሩ ወይ ድማ ኩሉ እንድሕር ኣትዩ፣ ካናዳ መዚ ዊክ ዝኾነ ጋቨርንመንት ወይ ድማ ኣዝዩ ድኹም ዝኾነ ምሕደራ ናይ መንግስቲ ዘለዋ፣ ገና ኣብ ሕጂ ወርሒ 10 ኦክቶበር ሲ ምርጫ ክካየድ ኣብ ካናዳ ማለት እዩ። መንግስታዊ ምርጫ ኣሎ። ገና ዝተደላደለ መንግስቲ ዘይብሉ፣ ገና ተመክሮ ዘይብሉ፣ እዚ ከለዎ ቴሪፍ እንድሕር መፂኡ ቀዳማይ ክትገብሮ ዝግባኣካ ሓንቲ ሃገር እንታይ እንተልኩምኒ ኔጎሽየት እያ ክትገብር ዘለዋ፣ ናብ ዝርርብ እያ ክትኣቱ ዘለዋ። እምበር ካናዳ ዓቕሚ የብላን። ሕጂ ኣሜሪካስ 10 ዕፅፊ ናይ ካናዳ እያ። ኩሉ ውሕስነት ናይ ኣሜሪካስ ናይ ካናዳ ሲ ብኣሜሪካ እዩ ቆይሙ ዘሎ። እዚ ብምሉእ ሰኪሪቲ ዝግበር ኣብ ካናዳ ሲ ኣሜሪካ እያ ትገብረሎም ነላ ማለት እዩ። ሕጂ ኣሜሪካ ከዓ ነዚ ሪኣ እያ ወይ ድማ ዶናልድ ትራምፕ ከዓ ቢዝነስማን እዩ። He knows ከመይ ጌርካ ገንዘብ ከም ተምፅእ፣ ራይት? ንሃገሩ is doing good። ምናልባት ንካናዳ ንኣብነት ኣምታ እንታይ ዝበልኩም እንድሕር ንስኻ 10 ሰባት ትሰደለይ ነርካ ወይ ድማ 10 ዓማዊል ትሰደለይ ነርካ፣ እንድሕር ኣነ ክልተ ዓማዊል ክሰደልካ እንድሕር ጸኒሐ፣ ማእከለ እዚ ፌር ኣይኮነን፣ ወይ ንዘራረብ ወይ ከዓ ኮሚሽን ክተኽፍለኒ ኣለካ እንተልካኒ፣ ንዓይ ጽቡቕ ኣይክስምዓንን እዩ። ቧ፣ እሞ ደሓን እሞ ለሚድየ እንደ ጸኒሐ ክብለካ እየ። ንዓኻ ግን ፌር ኣይኮነን ጸኒሑ። ኣሜሪካ ኸ ከምዚኣ ትብል ዘላ ማለት። ስለዚ ቴሪፍ ምግባራ ምናልባት ቁጠባ ዘይርዳእ ሰብ፣ ኦ፣ ከምዚ ገይሩ ዶናልድ ትራምፕ ክትብል ትኽእል እያ። በቲ ሓቂ ግን ንሃገሩ ይሰርሕ ዘሎ ማለት። ስለዚ you have to admire ወይ ድማ ክትርድኦ ክትክእል ኣለካ። እንድሕር ተረዲእካ ብልክዕ እንታይ ይሰርሕ ከም ዘሎ፣ I think it makes sense to some extent ማለት እዩ። So ስለዚ እንድሕር ቴሪፍ ገይሩ ቀዳማይ ከጋጥም ዝኽእል ስራሓት ኣብቲ ንሰርሓሉ ዘለና ቦታ ስራሓትና ደው ክብል። ንኣብነት ካናዳ ናብ ኣሜሪካ ምዝዳድ መኪና ደው እንድሕር ኣቢላቶ ወይ ድማ ኣሉሚኒየም ወይ ድማ ብምሉእ ስቲል እንድሕር ደው ኣቢላቶ፣ ሓፃዊን ምሳድ ኣቢላቶ፣ ኣብ ናይ ሓፃዊን ድዩ፣ ኣብ ናይ ኮንስትራክሽን ድዩ፣ ኣብ ናይ መካይን ድዩ ዝነበረ ኢንዳስትሪ ስራሓት ክዝሕል ይኽእል ማለት እዩ። ስራሓት እንድሕር ዝሒሉ እንታይ ክኸውን እዩ? ቁጠባ ክድስክል እዩ ማለት። ቁጠባ እንድሕር ድስኪሉ ኣብ ካናዳ ገዛውቲ ክወድቕ ይኽእል፣ መኽፈሊ ክስእን ይኽእል፣ ብዙሕ ነገራት ሃስያ ከጋጥም ይኽእል ማለት እዩ። እዚ ብፋይናንሳዊ። እቲ ዝዓበየ ግን ስነ ኣእምራዊ ነውፂ ማለት። ስነ ኣእምራዊ ነውፂ ልክዕ ከምቲ ናይ ኮሮና ዝነበረ ጠፋእና ዓረብና ዝብል ዝነበረ ሰብ ብልክዕ ኣብ ሰዓት እዚ ከዓ ከምኡ ዓይነት ነውፂ ናይ ፋይናንስ ከጋጥም ይኽእል ማለት እዩ። ርግፀኛ ብዙሓት ሰባት ተጨኒቁም፣ ኦ፣ ማእኸል እንታይ ክንገብር ኢና፣ ከምዚ ኸይና፣ እዚ ኸይኑ፣ እዚ ኸይኑ፣ ሙሉእ መዓልቲ ዜና ትሰምዑ ሰባት ማእለያ ዘይብልኩም ሰባት ኣለኹም። I know ዘርግእ ግዜ ኣይኮነን፣ ግን ክትረግእ ከ ኣለካ ማለት እዩ። ኦኬ፣ ሶ እንታይ ክንገብር ኣለና ዝብል ንምፃእ ማለት እዩ። ሶ መኻእኸለ ኩሉ ነገር ነጊርካና ኣለኻ። ስለዚ እንታይ ንግበር ንዝብል ንረኣይ ማለት እዩ። ቀዳማይ ክብለኩም ዝደሊ ስነ ኣእምራዊ ተጠንቀቑ። ስነ ኣእምራዊ ክንጥንቀቕ ክንክእል ኣለና ማለት እዩ። እንታይ ማለት ስነ ኣእምራዊ እንተልኩም፣ ዜና፣ ኔጋቲቭ ዜና፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ ኣየድልየናን እዩ። ቱ ማች እንድሕር ዜና ንሰምዕ ኮይና ክንናወፅ ኢና ማለት እዩ። ካልኣይ ዜና ኢሞሽን እዮም ዝሸጡ ማለት እዩ። ስለዚ we gotta be very careful ማለት እዩ። ስለዚ ብዝተኻእለና ክንረጋጋእ፣ ኣእምራዊ ኩነታዊ ኣእምሮና ክረጋጋእ ክኽእል ኣለዎ ማለት እዩ። ካልኣይ ኣብዚ ግዜ እዚ ወይ ድማ ኣብዚ ቴሪፍ ኣጋጢምዎ ዘሎ ኣብ ካናዳ፣ ኣብ ኣሜሪካ፣ ከምኡውን ኣብ ኣውሮጳ ብምሉእ ኣጋጢሙ ዘሎ ክንገብሮ ዘለና ነገር እንተሃልዩ ኮይኑ ፋይናንስና ክንጥንቀቕ ክንክእል ኣለና ማለት እዩ። ብፋይናንስና እንታይ ማለት ኣብ ሰለስተ መቒለ ከርእዮ ነግረኩም እዩ ማለት እዩ። ቀዳማይ ኢንቨስትመንት ዝገበርናዮ ገንዘብ እንተሃልዩ ኮይኑ ኣብ ቢትኮይን ድዩ፣ ኣብ ስቶክ ማርኬት ድዩ፣ ኣብ ጎልድ ድዩ፣ ኣብ ሪል ስቴት ድዩ፣ ኣብ ዝኾነ ይኹን ሕጂ ሪቪው እንገብረሉ ግዜ ማለት እዩ። ሪቪው ማለት እንታይ ማለት እዩ? ኣበይ ኣበይ ኣዋፊሩ ኣለኹ? ኣብ ጽቡቕ ቦታ ኣሎ ድዩ? መዝመዝ ዘሎ ቁጠባዊ ጎንፅታት ወይ ድማ ከመይ ክገብሮ ይኽእል? መቸም ርግፀኛ እየ እቲኦም ክላይንት ዝኾንኩም ወይ ድማ በቲ ግቡእ መገዲ ቅድሚ ሕጂ ምስ ኤሪ ኢንቨስቲንግ ተማሂርኩም ዘዋፈርኩም ሰባት ወላ ሓንቲ ዘጠራጥር ነገር ከም ዘይብልኩም፣ ምክንያቱ ብጽቡቕ መገድን ኣብ ጽቡቕ ቦታን ተተኺሉ ወይ ድማ ስለ ዝተዋፈረ ማለት እዩ። እቶም ብዘይ ርድኢት ኣዋፊርና ዝጸናሕና ወይ ድማ ኣዋፊርካ ዝጸናሕካ ሰብ እንድሕር ኣለኻ፣ ፕሊዝ፣ ፕሊዝ ኮፍ ኢልካ ሓንሳብ እቲ ኢንቨስትመንት ጌርካሉ ዘለኻ ሜክ ሹር ኣሎኬት ግበሮ፣ ዳይቨርሲፋይድ ክግበር ክኽእል ኣለዎ ማለት እዩ። ምናልባት ዝብለኩም ዘለኹ ፋይናንሳዊ ምኽሪ ኣይኮነን፣ ግን ንትምህርታዊ ስለ ዝኾነ ክንርዳእ ክንክእል ኣለና። ምናልባት ፋይናንሳዊ ምኽሪ ትደልዩ ሰባት፣ ታሽሙ ትደልዩ፣ ፕሊዝ ኢሜይል ግበሩለይ ወይ ድማ ቴክስት ግበሩለይ እሞ I will try my best ክሕግዘኩም ክፍትን እየ ማለት እዩ። ስለዚ ቀዳማይ ክንገብሮ ዘለና ኢንቨስትመንት ናትና ኣበይ ኣበይ ጌርና ኣለና። እንድሕር ቱ ማች ኣብ ቢትኮይን ኣሎ ኮይኑ፣ መቸም ዝሓለፈ ሰሙን ርኢኹሞ ቢትኮይን ክራሽ ምስ ኣጋጠመ ክንደይ ሰብ ጫውጫው ትብል ኣላ ማለት እዩ። ምክንያቱ ንምንታይ ኣብ ዝሓለፈ 2 ወርሒ ኦ ቢትኮይን ቢትኮይን ኢላ ሰብ ተናውፀና ነይራ። ሕጂ ከዓ እንታይ ከና ዘግ ኢላ ኣላ ማለት እዩ። ስለዚ ኩሉ ግዜ ስትራተጂ ክህልወካ ክኽእል ኣለዎ። ስትራተጂ እንድሕር ዘይብልካ ኩሉ ግዜ ምስ ንፋስ ኢኻ ትጎይ ማለት እዩ። ኦኬ፣ ስለዚ ቀዳማይ ኢንቨስትመንት ሪቪው ክንገብሮ ክንክእል ኣለና። ካልኣይ ስፐንዲንግ፣ ካት ስፐንዲንግ፣ ካት ስፐንዲንግ። ልክዕ ከምዚ ሃገራት ዝገብርኦ ዘለዋ እንታይ ንሕና ክንገብር ኣለና? ወፃኢታትና ወይ ድማ ቱ ማች ዝወፅእ ፀንሕ፣ ምናልባት ኤክስትራ ገንዘብ ክወፅእ ፀንሕ ናብ ኔትፍሊክስ ድዩ ወይ ናብ ዘየድልየና ነገራት ካት ንግበሮ ማለት እዩ። ኦኬ፣ ሳልሳይ ባጀት ንግበር፣ ባጀት ንግበር። እዚ ማለት ሕጂ ዓበይቲ ነገራት ዘይምግዛእ ተመራፂ እዩ። ብዙሕ ወፃኢታት ዘለዎም፣ ምክንያቱ ናይ ስራሕ ስቴቢሊቲ ዘይክህሉ ይኽእል፣ ናይ ስራሕ ምፍንቓላት ከጋጥም ይኽእል፣ ስራሕ ደው ምባል ክኸውን ስለ ዝኽእል ቀልጢፍካ ናብ ዕዳ ወይ ዓበይቲ ነገራት ኣብዚ ሰዓት ዘይምዕዳግ። ኣንለስ ስቴብል ስራሕ እንተለካ እንተዘይኮይኑ ቀልጢፍካ ዓበይቲ ነገራት ባጀትን ምግባር ማለት እዩ። ባጀትን ምግባር ንኩላኹም ክሕግዘኩም ይኽእል እዩ። ብፍላይ ኣብ ካናዳ ዘለኹም ሰባት ክሕግዘኩም ይኽእል እዩ። ከመይ ጌርና ባጀት ንገብር፣ ኣታዊና፣ ወፃኢታትና ኩለን we have system ኣለና። ሓደ ብሓደ ከርእየኩም ይኽእል እየ ማለት እዩ። ንዐን እንድሕር ሂበኩም ሽዑ ወርሓዊ ሓንቲ ግዜ ምስ በዓል ሓዳር እንድሕር ኮንካ ምስ በዓልቲ ቤትካ ወይ ምስ በዓል ቤትኪ ኮፍ ኢልካ ሄይ ንዓስካ ሓንሳብ ኮፍ ንበል 10 ደቂቕ ወፃኢታትና እስከ ንረኣየን። ምክንያቱ ኣብ ኢድካ ዘሎ ጸላኢ ከይተቋጸርካ ካብ ደገ ከተምጽኦ ትኽእል ገንዘብ ኣዝዩ ውሑድ ማለት። ስለዚ እንታይ ክንገብር ኣለና? ስፐንዲንግ ናትና ክንቋጸሩ ንኽእል ባጀትን ክንገብር ክንክእል ኣለና ማለት እዩ። ናምበር 5 ኦፖርቹኒቲ ንጠቀመሉ እዚ ነገር እዚ። እዚ ነገር እዚ ሕጂ ከመይ ጌርና ሓድሽ ነገር ንመሃረሉ ደኣ? ልክዕ ንካናዳ ባይ ዘ ወይ እዚ ነገር እዚ ዓቢ ዕድል እዩ። ምክንያቱ ንምንታይ እንትልኩምኒ ካናዳ ደቂሶም እዮም ነይሮም። ላይክ በጥ ኢሎም ነይሮም። ኩሉ ኢዶም እግሮም ኩሉ ኣብ ኣሜሪካ ተንበርኪኾም ንኣሜሪካ ይሰግዱ ነይሮም ማለት። ሕጂ ግን ብስራኻ ውፅያ ትብል ዘረባ ስለ ዝመፀት ብስሮም ክወፁ ሕጂ ሓድሽ ኦፖርቹኒቲ ምስ ሃገራት ድዩ ምስ ዓለማት ድዩ እንታይ ክገብሩ እዮም? ክመሓዘቡ ክግደዱ እዮም ማለት እዩ። ስለዚ ኩሉ ግዜ ንጎቦ ንሰባት ተፀጋዓዮም እምበር ኣሚንካ ንዘለኣለም ኣይትፀጋዓዮም። ሰባት ከውድቁኻ ይኽእሉ እዮም፣ ክእለዩ ይኽእሉ እዮም። ተጸግዓዮም ጸገም የብሉን፣ ግን ኣሚንካ ንዘለኣለም ኣይትጸግዓዮም። ነብስኻን ኣምላካን ጥራይ ክትኣምን ክትክእል ኣለካ ማለት እዩ። ዝኾነት ሃገር ከኣ ኣብ ነብሳ ዲፐንደንት ክትከውን ክትክእል ኣለዋ ማለት እዩ። ካናዳ ከኣ ሓደ እቲ ዝዓበየ ጸገሞም እንታይ እዩ? 100 ካብ 100 ጽግዕተኛ ናይ ኣሜሪካ ኮይኖም ጸኒሖም። ሕጂ ኣሜሪካ ሓደ ሰብ ዶናልድ ትራምፕ ኢሉ ተረፍ ምስ በሎም ቃውቃው ኢሎም ማለት እዩ። ስለዚ ኣነ ንስኹም ከኣ ከምኡ ከይንኸውን መታን ኣብ ሓንቲ ስራሕ መታን ከይንእሰር እንታይ ክንገብር ኣለና? ብኢንዲቪጁዋሊ ወይ ድማ ብውልቅና ማለት እዩ። ስኪልስ ወይ ድማ ሓደሽቲ ሞያታት ነጥሪ ማለት እዩ። ሞያ ክብል ከለኹ ሕጂ መካኒክ ምምሃር ወይ ካሊእ ነገራት ምዃን ጥራይ ኣይኮንኩን ዝብል ዘለኹ። ንኣሽቱ ስኪልስ፣ ንኣብነት 2 ሰዓት 2 ሰዓት እንድሕር ኣለና ኮይኑ ኮምፒውተር ስኪል ድዩ፣ ናይ ኮሚኒኬሽን ስኪል ድዩ፣ ናይ ኣርቲፊሻል ኢንተሊጀንት ድዩ፣ እዚኦም ስኪልስ ኣጥሪና ከመይ ጌርና ናብ ገንዘብ ከምፁልና ዝኽእሉ ነገራት ክንፈጥር ክንክእል ኣለና ማለት እዩ። ናይ ቪድዮ ኤዲቲንግ ድዩ፣ ኮታ ማእለያ ዘይብሎም ስኪልስ ኣለዉ። ምናልባት ሓደ መዓልቲ ቪድዮ እንድሕር ጥዒምና ክገብር እየ። ስኪልስ ሓደሽቲ ምስዚ ሕጂ ዘሎ ዘመን ክኸዱ ዝኽእሉ ስኪል ክንመሃሮም ኣለና ንብሎም ከምፃልኩም ክፍትን እየ ማለት እዩ። እንተዘይኮይኑ ግን ሓደሽቲ ስኪል እንድሕር ጌርና እንታይ ክንከውን ኢና? ኢንካም ከነምፃሉ ንኽእል ኤክስትራ ነብልና፣ ድሕሪኡ ስቴብል ክንከውን ኢና ማለት ካብቲ ኢምፕሎይመንት ዝበሃል ሓሳብ ወፂና ናብ ሰልፍ ኢምፕሎይ ክንከውን ኢና ማለት ሰልፍ ኢምፕሎይድ ክንከውን ኢና። ሽዑ ናይ ገዛእ ርእስና ቢዝነስ ክንከፍት ክንክእል ኢና ማለት እዩ። ስለዚ ኣይትናወፅ እየ ክብል ዝኽእል። ኣይትናወፁ፣ ስነ ኣእምራዊ ነውፂ ኣይትግበሩ። ኩሉ ክሓልፍ እዩ፣ ዘይሓልፍ ነገር የልቦን ማለት እዩ። ስለዚ እዚአን እንድሕር ጠቒማናኹም ወይ ድማ እዚኣ ቪድዮ እዚኣ እንድሕር ጠቒማትኩም ፕሊስ ናብ ካልኦት ሰባት መታን ክትጠቕሞም ስለ ትኽእል ሸር ግበርዋ። ምሳኹም ዝጸናሕኩ ሓውኹም ማእከለ እየ። ከም ኩሉ ግዜ ስለ ትገብሩለይ ደገፍን ምትብባዕን ብጣዕሚ እየ ዘመስግን። ሰላም መዓልቲ፣ ሰላም።